ሻሎም፣ ሻሎም፣ ሻሎም ቤተሰብ፣ እግዚኣብሔር ኣምላኽ ሰላም ጸጋ ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን እየ። ከመይ ጸኒሕኩም? እዚ ንዝበለጸ መዓልቲ ዝበለጸ ቃል ንካፈሎ ፕሮግራምና እዩ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈል ኢና። ንጎ ንጎ ሰዓት 4 ኣብዚ ናትና ዩቱብ ሰላሓዲን CRG ዝብል ኣብኡ ወርድ እዩ። ሳብስክራይብ ግበሩ፣ ላይክ ግበሩ፣ ነቲ ናይ ደወል ምልክት ድማ ጽቐጡ። ንጎ ንጎ ክመጸኩም እዩ ማለት እዩ። ካልእ እውን ብዙሕ ትምህርትታት ነውርድ ኣለና። ኩሉ ትምህርትታትና ክትካፈልዎ ትኽእሉ ኢኹም። ሎሚ እንካፈሎ ቃል ከም ዝብል እዩ። ሬማ፣ ሬማ ዝብል ቃል ኢና ክንካፈል። ሬማ። መጽሓፍ ቅዱስ ወንጌል ሉቃስ ምዕራፍ 4 ካብ ጥቕሲ 2፣ ብዲያብሎስ ድማ 40 መዓልቲ ተፈተነ። በተን መዓልታት እቲኤን ከኣ ገለ እኳ ኣይበልዐን፣ ንሳተን ምስ ተወድኣ ጠምየ። ዲያብሎስ ድማ፣ "ወዲ ኣምላኽ እንተኾንካ፣ እዚ እምኒ እንጌራ ክኸውን ኣዝዝ" በሎ። ኢየሱስ ከኣ፣ "ሰብ ብኹሉ ቃል ኣምላኽ እምበር ብእንጌራ ጥራይ ኣይነብርን ጽሑፍ እዩ" ኢሉ መለሰሉ። ኢየሱስ ሓደ ነገር ነጊርዎ። ዲያብሎስ ክፍትኖ ምስ ጀመረ፣ ንዲያብሎስ ዝኸውን መልሲ ህብ ነይሩ። ካብቲ ሓደ ዝሃቦ መልሲ፣ "ሰብ ብእንጌራ ጥራሕ ኣይነብርን እዩ፣ ብኹሉ ቃል ካብ ኣፍ እግዚኣብሔር ዝወጽእ እዩ ዝነብር" ኢሉ። እዚ ቃል ኢሉ ዝጸዊዕዎ ዘሎ ሬማ ማለት እዩ። ሬማ ማለት እዩ። ርኢኹም፣ ቃል ኣምላኽ ኣብ ክልተ ኢና ንርእዮ። ሌጎስ፣ ሬማ ይበሃል። ሌጎስ ማለት ብምሉኡ ናይ እግዚኣብሔር ቃል ማለት እዩ። ሬማ ማለት ግን ካብቲ ናይ እግዚኣብሔር ቃል ስፔሲፊክ ነቲ ዘለኻዮ ኩነታት ዝኸውን እዋናዊ ቃል ክወሃበካ ከሎ፣ ንሱ ኸኣ ሬማ ይበሃል። ስለዚ ኢሉ፣ ሰብ በቲ ነቲ ዘድልዮ ሰዓትን ግዜን ዝኸውን እዋናዊ ቃል እንዳረኸበ በዚ እዩ ዝነብር። ርኢኹም፣ እንተ ደኣ ሬማ ዘይብልና ኮይኑ፣ ነቲ ዘለናዮ ሰዓትን ኩነታትን ዝኸውን መልሲ የብልናን ማለት እዩ። ንኣብነት፣ እግዚኣብሔር "ኣነ ኣብ እትኸዶ ኩሉ ምሳኻ እየ" ትብል ቃል ኣብዚ ሌጎስ ተጻሒፉ ኣሎ። ኣብዚ ምሉእ ናይ እግዚኣብሔር ሓቂ፣ ናይ እግዚኣብሔር ቃል ተጻሒፉ ኣሎ። እዛ ቃል እዚኣ ግን ኣብ ሓደ ወቕቲ ኣብ ህይወትካ በይንኻ ኮይኑ ኣብ ዝተሰምዐካ ወይ ኣሸጋሪ ኣብ ዝኾነ ኩነታት ምስ በጻሕካ፣ እዛ ቃል ሬማ ኮይና ናብ ውሽጥኻ እንተ ደኣ መጽያ፣ በሊዕካያ ተጸኒሕካ እዛ ቃል፣ መንፈስ ቅዱስ ነቲ ሰዓት እቲ መልሲ ገይሩ ነዛ ቃል እንተ ደኣ ሂቡካ፣ "ኣነ ምሳኻ እየ" ትብል ቃል ህያው ትኸውን ንዓኻ ማለት እዩ። ሽዑኡ ኣብቲ ኩነታት እቲ ኣምላኽ ምሳኻ ከም ዘሎ ኣሚንካ ብትብዓት ትስዕሮ ማለት እዩ። ስለዚ ኣብ ህይወትና እንዳሰዓርና ንኸይድ ብሬማ እዩ። ሬማ፣ እዋናዊ ዝኾነ ቃል ኩሉ ግዜ ክህልወኩም ኣለዎ። ነቲ ዘለኹሞ ዝኸውን ቃል ኩሉ ግዜ ክህልወኩም ኣለዎ። ናይ መንፈስ ቅዱስ ድምፂ ቃል ኣምላኽ ኣብ ልብኹም ኩሉ ግዜ ክህልወኩም ኣለዎ። እንተ ደኣ ሬማ ኣለኩም ኮይኑ፣ ኣብቲ ቃል ዎክ ክትገብሩ ትኽእሉ ኢኹም። እቲ ቃል ነቲ ዘለኹሞ ኩነታት ምሉእ መልሲ ክኾነኩም ይኽእል እዩ። ኣምላኽ ብሬማ ገይሩ እዩ ደሳግረና፣ ብሬማ ገይሩ እዩ ንኹነታትና መልሲ ዝቦም። ሬማ ክመጽእ እንተ ደኣ ኮይኑ ግን መጀመርታ ሌጎስ ክህልወኩም ኣለዎ። ቃል ኣምላኽ ክትበልዑ ኣለኩም። ቃል ኣምላኽ ክንበልዕ ኣለና። ካብቲ ዝበላዕናዮ ቃል እዩ እቲ መንፈስ ኣውፂኡ ነቲ ዘለናዮ ኩነታት ዝኸውን ሓንቲ ቃል መልሲ ክበና ይጅምር። እቲ ዝዓበየ ኣብ ህይወት ክንስዕር ዝገብረና ቃሉ ኣብ መንፈስና እንተረኺብናዮ እዩ። ሬማ ማለት እዩ። ሬማ ዝመፀሎም መንገድታት ኣለዉ። ሓደ ነጊረኩም እየ፣ ሌጎስ ክትበልዑ ኣለኩም። ካልኣይ ኣብዚሕኩም ብቋንቋ ክትጸልዩ ኣለኩም። ርኢኹም፣ ኣብዚሕኩም ብቋንቋ እንዳጸለኹም ኣብ ውሽጥኩም ብልጭ ኢሉ ድመፀኩም ናይ እግዚኣብሔር ቃል ንሱ ሬማ እዩ። ሓዝዎ ኣጽኒዕኩም። ምኽንያቱ እቲ ሬማ ንላይፍኩም ሽፍት ከም ድገብር ክገብሮ እዩ። ኣብ ነፍሲ ወከፍ ህይወትና ናብ ድቕጽል ምዕራፍ ንሳገር ብሬማ እዩ። ብሬማ ኢና ንሳገር። ስለዚ እንዳጸለኹም ኣብ ውሽጥኩም ዝመጽእ ቃል ሓዝዎ፣ ንዕኡ ኣስተንትንዎ፣ ኣሰላስልዎ። እሱ ሽዑ ዓለምኩም ክቕይሮ እዩ። ንሱ ሽዑ ህይወትኩም ክልውጦ እዩ። ካልኣይ ድማ ንቓል ኣምላኽ ከነስተንትን ከለና ካብኡ ሬማ ይወጽእ እዩ። ሃሌሉያ። ስለዚ ሬማ ክትወሃቡ ከለኹም ኣሕዋተይ ሓዝዎ። እሱ መልሲ ኩሉ ነገራትኩም እዩ። ኩሉ ግዜ ኣብ ዝኾነ ዓይነት ኩነታት ክትኣትዉ ከለኹም ጥራሕ ኣብ ኩነታት ክትኣትዉ ከለኹም ኣይኮነን። ነፍሲ ወከፍ ናይ ህይወትኩም መዓልታት እንዳቐጸልኩም ንኽትከዱ ሬማ ንኽትቅበሉ ተዳለዉ። ሬማ ንኽትቅበሉ መታን ኩሉ ግዜ ሌጎስ ብልዑ፣ ቃል ኣምላኽ ብልዕዎ፣ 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 ብልዕዎ። ሽዑ ንነፍሲ ወከፍ ሰዓትን ግዜን ዝኸውን ሬማ መንፈስ ቅዱስ ኣብ ውሽጥኹም ከምፀልኩም ክጅምር እዩ። እቲ መንፈስ ድማ ኣነ ዝነገርኩኹም ዘበለ ኩሉ ኸዘክረኩም እዩ ዝብል። እንተ ደይ በሊዕካ ካበይ ኣምፂኡ ሬማ ክበካ እሞ? እንተ ደይ በሊዐ ካበይ ኣምፂኡ ሬማ ክበኒ? እንተ በሊዐ ግን ሬማ ክበኒ ክእል እዩ መንፈስ ቅዱስ። ስለዚ ቃል ኣምላኽ ብዝበላዕኩሞ መጠን ንህይወትኩም ዝቕይር ሬማ ካብኡ ክወፀልኩም እዩ። እቲ ሬማ ግን ንኹነታትኩም ከም ሰይፊ ኮይኑ ክሰባብረልኩም እዩ፣ ናብ ዝቕፅል ክብሪ ከሳግረኩም እዩ። ስለዚ ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ክትቅበልዎ እትደልዩ፣ እታ ኣብኡ ዘላ ናይ ዘለኣለም ህይወት ክትቅበልዋ እትደልዩ፣ እዛ ጸሎት እዚኣ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ከፊሉ ከም ዝፈጸሞ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጎይታ እዩ። ኢየሱስ ክርስቶስ ኣምላኸይ መድሓኒየይን እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ናብ ውሽጠይ ይቕበለካ ኣለኹ። ኣሜን። እዚኣ ጸሎት ድጸለኹም ብጣዕሚ እንቋ ሓጎሰኩም። በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም። ሰድሌኩም ሓገዝ ክንልእኸልኩም ኢና። ሻሎም።